السلام عليكم ورحمة الله وبركاته. ንቕፅል ኣለና ኣብዚ ደርስ ናህና። ሕጂ ሓዝፍሃ ወሲድና፣ ምሽ? ኣብ ኣርባዕተ ቦታ ሓዝፍ ናታ ኣብ ምንታይ ኣብ ምንታይ ሓዝፍ ከም ዝኸውን። ኣብዚ ኸ ሓረከትሃ፣ ኣይዋ፣ ሃምዘት ልወስል ኢና ንዛረብ ዘለና። ኩሉ ደርስ እዚ ሕጂ ኩሉ ብዛዕባ ሃምዘት ልወስል፣ ኣበይ ንፅሕፋ፣ ኣበይ ትመፅእ፣ ኣበይ ትድምሰስ፣ እዚታት ናይ ሃምዘት ልወስል። Which is ሃምዘት ልወስል ድማ እንታይ ኢና ኢልና? تأتي في بداية الكلمة እንተ ደኣ ኮይና تثبت أو تثبت። تثبت ማለት ነድምፃ፣ ንፅሕፋ። ኣብ ማእኸል እንተ መፅያ ግን ንድምስሳ፣ ኣይነድምፃን። ሕጂ ሓረካ ናታ መዓስ እያ ኣ ንብል፣ መዓስ ኢና እ ንብል፣ መዓስ ኢና ኡ ንብል? ነዚኣ ሃምዛ መዓስ ኢና እ ንብል፣ መዓስ ኢና ኣ ንብል፣ መዓስ ኢና ኡ ንብል? ደማ መዓስ ኢና ንህባ፣ መዓስ ኢና ፈትሓ ንህባ? ናቱ ድማ ሕጊ ኣለዎ። እንህለ ሕጂ ቀዳማይ ኣልከስር። ኣልከስር ማለት ከስራ ማለት እዩ፣ ወይ ኺፍዳ። ኣልከስር ሃምዘት ልወስል፣ እቲኣ ቀዳመይቲ ሃምዛ ኣብ ከስር ኢ ንብሎ ቦታ ኣብ ኣፍዓል፣ ኣብ እንታይ ኣፍዓል? أمر الثلاثي المفتوح العين أو مكسورها። ኣምር ናይ ሱላሲ፣ ፍዕል ኣምር ናይ ሰለስተ ክኸውን። መሰል ሕጂ ጀለሰ፣ ጀለሰ። المفتوح العين أو مكسورها። እንታይ مفتوح العين مكسورها? ሕጂ أمر الثلاثي እንታይ ኢልና? الكسرة ትመፅእ ኣብ الأفعال፣ ኣብ الأسماء للتعريف الضم። ሕጂ ኣብ ኣፍዓል ንኺድ። መዓስ ኢና ከስራ ንህባ ነቲኣ ቀዳመይቲ ኢ? ንምንታይ ኢልና افتح? ንምንታይ ዘይበልና أفتح? ንምንታይ ከስራ ሂብናያ ነዚኣ ሃምዛ ኢ? ንምንታይ ኣድሚፅናያ ኢ? ንምንታይ أفتح ዘይበልና ኢሉ እቲ ሕጊ እንታይ ይብል? ኣፍዓል ኣብቲ ናይ ፍዕል፣ ፍዕል ኣምር እንተ ደኣ ኮይኑ ካብ ሰለስተ፣ መሰለን ሕጂ ፈታሓ ክንደይ ነይሩ? ክንደይ ነይሩ? ሰለስተ። ኣምር ናቱ ንገብር ኣለና ናይ ሰለስተ ኣምር ናቱ المفتوح العين أو مكسورها ኢልና። مفتوح العين ومكسورها እንታይ እቲ ዝበልናዮ እቲ ሚዛን ናይ ዘረባ ኢልና ሰለስተ ሓርፊ ናይ ሚዛን ናይ ዘረባ ናይ ሉቃ ዓረብያ፣ which is እንታይ ኢልና? ፈዓላ። ፋ፣ ዓይን፣ ላም፣ ሰለስተ ሓርፊ። እቲ ዝኾነ ቃል ብኸምኡ እዩ እቲ ሚዛን ዝወስድ። ከምኡ ገይሮሞ ዓላ ኣሳስ ቀሊል ንክኸውን። ሕጂ መሰለን ንበል ኣብዚ ንሕና እንታይ ንብሎ? ኣልቅያስ። ኣልቅያስ፣ ቅያስ ማለት ትፈልጡ ኢኹም፣ ወላ ብትግርኛ ቅያስ ምሽ? ኖ፣ ኖ። ቅያስ። ቅያስ ሕጊ። ቅያስ፣ ኦኬ። ኖ፣ ኖ፣ ቅያስ ካብ ውሳኔ። ኖ፣ ኖ፣ ሕጂ ክዳውንቲ ገለ ኣብ ሰፋያ ሚዛን። ሚዛን። ኣብ ክዳውንቲ ገለ ኣብ ሰፋያ ክትኸይድ እንከለኻ ምሽ ቅያስ ናትካ ወስድ? ዕቃን። ዕቃን። ዕቃን ይዕቁኑኻ። ኣይዋ፣ ዕቅን። ዕቃን። القياس ማለት ዕቃን። ዕቅን። ቅያስ፣ ኣይ፣ ዕቅን። ዕቅን ናይቲ ዘረባ القياس ይበሃል። ወይ ዓቐን፣ ዓቐን። ዓቐን፣ ኣይወ፣ በል ዓቐን በል። ዓቐን፣ ዓቐን፣ ኣይዋ። القياس ወይ ድማ الوزن። ወዝን ሚዛን ምሽ? الوزن ሚዛን። ሕጂ القياس ወይ الوزن ይብልዎ። ወይ እንታይ ይብልዎ? الوزن ወይ القياس። الوزن الصرفي ናይ ሰርፍ ናይቲ ቃል። ሕጂ መሰለን ፈተሐ ንበል። ፈ ተ ሐ። መን ህበኒ ሚዛን ናይዚኣ ዘረባ? ፈዓላ። ፈዓላ። እዚኣ ፋእ ምስ ምንታይ፣ እንታይ እቲ ሚዛን ናታ? ፋ። ምስ ፋ። ፋ፣ ፋ፣ ፋ። እዚኣ ታእ ሚዛን ናታ እንታይ እዩ? ምስ ዓይን። ዓይን። እዚኣ ዓይን እንታይ ኣለዋ? ፈትሓ። ኣብዚ ፈትሓ ስለ ዘሎ ኣብዚ ድማ ፈትሓ። እዚኣ ሓእ እንታይ እቲ ሚዛን ናታ? ላም። ላም። ሕጂ እንታይ ይብልዎ መስለካ እዚ? ፈተሓ እንተ ደኣ ሕጂ ሕቶ መፅዩ፣ ፈተሓ ما هو እንተ ኢለ ሕጂ ما هو الوزن المقابل لفتح ክበካ እየ። ما هو الوزن المقابل لحرف الحاء? እንታይ እዩ እቲ ወዝን ምስቲ ሓርፍ ልሓእ ዝኸይድ ወዝን እንታይ እንተ ኢለ ሓቲተ እንታይ ክኸውን እዩ? ምስ ሓእ ዝኸይድ ላም። ላም፣ ኣይዋ። እዚኣ ኩሉ ሻዕ እቲ ሚዛን ኢኻ ትሕዝ። ሕጂ መሰለን ጀለሰ፣ ሚዛን ሃበኒ ናይ ጀለሰ። ፈዓለ። ፈዓለ። ሕጂ ፋእ እዚ ምስዚ ዝኸይድ ጂም ላም፣ ሶሪ ተጋግየ እዚኣ፣ ሓ እዚ ሲን ላ። ሕጂ እንታይ ይብልዎ እቲ ዘረባ ዘምፃና ኣብዚ ሕጂ ኣብ ብዙሕ ከይኣተና እንታይ ኢልና ሃምዘትል ወሲል ኢልና እፍታሕ ኮይና እፍታሕ እፍታሕ ኢሉና ማዲ ኣምር ናይ ሱላሲ፣ ኣምር ሱላሲ ነይሩ፣ ፈታሓ ሱላሲ ነይሩ፣ ሓቀ ዶ? ካብ ሰለስተ ነይሩ፣ ሓደ ክልተ ሰለስተ ምሽ? ሕጂ እንታይ ኢሉና ኣምር ናይ ሱላሲ፣ ኣምር ናይ ሰለስተ ዝነበረ እንታይ ኮይኑ? እፍታሕ ኮይኑ። ኖ ኖ፣ እዚ እንታይ ሽም ናይ ትእዛዝ እዩ ኣለፍ። እቲ ፍዕል ግን ሱላሲ እዩ ስቲል። ኣርባዕተ ጌርናዮ ላኑ ንእዝዝ ስለ ዘለና። ኣምር ናይ ሱላሲ፣ ኣምር ናይ ሱላሲ ፈታሓ እፍታሕ ኢልና፣ ሓቀይ ዶ? ሕጂ ኢሉና እቲ ሃምዛ ከስራ ትኸውን ኢሉና እንተ ደኣ እቲ ፍዕል ኢሉና ዓይን ናቱ ኢሉና ዓይን ናቱ ፈትሓ እንተለዎ ወይ ድማ ዓይን ናቱ ከስራ እንተለዎ። እንታይ ማለት እዩ ዓይን ናቱ? ማእኸለይቲ። እቲኣ ማእኸለይቲ፣ ኣይዋ እቲኣ እታ። ሕጂ ኣብዚ ፈታሓ ፈትሓ ነይርዎ እቲ ዓይን ናቱ ምሽ? ዓይን ናቱ ማለት እዩ በቲ ሚዛን እዩ ዝኸይድ ዘሎ። ሕጂ ዓይን ናቱ ፈትሓ እንተለዎ ወይ ድማ ዓይን ናቱ ከስራ እንተለዎ ኢልና እዚ ኣለፍ እዚ ላዝም ብከስራ ነድምፆ እዩ ንብል። ኣፍታሕ ኣይብልን እዩ። ሕጂ ከምዚ ኢለ ይፅሕፎን እዩ ኣፍታሕ። በቲ ቋንቋ በቲ ስላንግ ኣፍታሕ ክብል ይኽእል እየ፣ ኣፍታሕ ኣፍታሕ ክብል ይኽእል እየ። ላኪን በቲ ሕጊ እንታይ ዝብል እንተ ደኣ ፍዕል ማዲ ዓይን ናቱ which is እዚ ታእ ማለት ዓይን ናቱ ፈትሓ እንተለዎ ወይ ዓይን ናቱ ከስራ እንተለዎ እዚ ፍዕል እዚ እዚ እዩ ዝኸውን። ሕጂ ካብዚ ኩሉ ዘረባ እንታይ ክትፈልጡ ዝደለኹ እዚ ፈታሓ ፈዓላ ታእ ምስ መን ከም ዝኸይድ ፋእ ምስ መን፣ እዚ ሕጂ ብሃንደበት እዩ ፋእ ምስ ፋእ መፂኡ ዘሎ እምበር ሕጂ ብዚ ንሃለ ጂም ምስ ፋእ መፂኡ ኣሎ። ኩሉ ሻዕ እቲ ሚዛን ፈዓላ እዩ። በስ እዚኣ ፍለጥዋ። ዓላ ኣሳስ ኩሉ ሻዕ ዓይንሁ ላምሁ ክብል እንከሎ እታ ፈዓላ ማለት ኪዱ ማለት እዩ። ኣይዋ ሕጂ ንመለስ ኣብዚኣ። ሕጂ ኢልና እንህለ ቀዳማይ ሓዝፍሃ ወሲድና ኣብ ክንደይ ቦታ ከም ሓዝፍ ከም ንገብር ሃምዘተል ወስል ነጊሩና ተወዲኡ። እዚ ሕጂ ሓረካትሃ ብለና። ሓረካትሃ ማለት ሓረካ ናታ። ሓረካ ክብል እንከሎ ሓረካ ንሰለስተ ዘጠቃለለ እዩ። ከስራ፣ ደማ፣ ፈትሓ ኩሉ ዘጠቃለለ እዩ። الكسر أو الفتح أو الضمة። ከስር ክፍዳ ማለት እዩ፣ ፈትሕ ንስባ ማለት እዩ፣ ደማ ድማ ሩፍዓ ማለት እዩ። ሓረካታ፣ ሓረካ ናይ መን? ብዛዕባ ናይ ሃምዘተል ወስል ኢና ንዘርብ ዘለና ኢሉና። ከስራ ትወስድ ኣብ ኣፍዓል ኣምር ሱላሲ እንተ ደኣ እቲ ፍዕል ኣምር ናታ መፍቱሕ ኣልዓይን እንተኮይኑ፣ መፍቱሕ ኣልዓይን እንተ ደኣ ኮይኑ ወይ መክሱሪሃ፣ እቲ ዓይን ናታ መፍቱሕ እንተ ደኣ ኮይኑ ወይ መክሱር ዓይን ናታ። ሕጂ ኣበይ እዩ ዘሎ? እፍታሕ፣ እፍታሕ። ሕጂ እቲኣ ታእ መፍቱሕ ኣላ ምሽ? ሓቂ ዶ? መፍቱሕ ኣልዓይን። ፈትሓ። ወይ ኣይዋ፣ ወይ እቲ ዓይን ናታ ድማ መክሱር እንተኮይኑ፣ መክሱር ማለት ከስራ እንተላቶ which is እንሀለ ካልኣይ ኤግዛምፕል እጅልስ። ሕጂ ንምንታይ እጅልስ ኣጅልስ ንምንታይ ዘይበልኩ? እቲ ሕጊ እንታይ እዩ ዝብለኒ ዘሎ? እታ ዓይን ናታ ፈትሓ ከስራ ስለ ዘላቶ። ከስራ ስለ ዘለዋ። ማሻላ ዓለይክ። ባስ እዚኣ ሕጊ ፍለጡ። ሱላሲ ኮይኑ ኣምር ናይ ሱላሲ ኮይኑ እንተ ደኣ እቲ ዓይን ናታ ፈትሓ ወይ ዓይን ናታ ከስራ እንተኮይኑ እዩ ንብል እፍታሕ። ሕጂ እቲ ዓይን ናታ ፈትሓ ስለ ዘለዎ፣ ኣብዚ ድማ እቲ ዓይን ናታ ከስራ ስለ ዘሎ። ኣብዚ ኸ እንሳ። ኣብቲ ሕጊ የላን ምስለኒ እዚኣ ወላ። ኖ ኖ፣ ፅቡቅ ኣለኻ፣ ማሻኣላ፣ ቨሪ ጉድ። እንታይ ሽሙ ሙላሓዘ ኣይወደአና ነቲ ዘረባ። ኣምር ሱላሲ መፍቱሕ ኣልዓይን ኣው መክሱሪሃ እና ኣብዚ ኸ። ኣሃ፣ ቅፅል ድዩ ዘሎ? ኦኬ። ሕራይ እንታይ መስመር ገይሮምሉ ዳ ማዲ። ኣብዚ ባይ ዘ ወይ ኣቡ ዓብደላ እንሳ ክንደይ ሓርፊ? ክልተ። ክልተ። ሕጂ ኣብዚ ዝተደምሰሰ ሓርፍ ኣሎ። እንታይ ነይሩ? ሓርፊ ዕላ። ኩሉ ሻዕ ሓርፊ ዕላ ኣስተባህልሉ። ጠቃሚ፣ ያኒ ኩሉ ሻዕ እንታይ ሩል ዘይክተል እዩ። እንታይ ነይሩ ፍዕል ማዲ ናይ እንሳ? ረስዕ እንሳ። ነሳ። ነሳ። ብምንታይ ይውዳእ ነይሩ? ብኣሊፍ ወይ ያ፣ ብኣሊፍ። ብኣለፍ፣ እንሳ፣ ኣለፍ። ኣለፍ ድማ ካብቲ ሓርፊ ዕላ እዩ፣ ምሽ? ኣለፍ፣ ዋው፣ ያ ሓርፊ ዕላ እዩ። ሓቀይ ዶ? ሕጂ ኢሉካ እቲ ግራመር እንታይ ይብል? ዝኾነ ሓርፍ፣ ዝኾነ ፍዕል ማዲ ብሓርፊ ዕላ ዝውዳእ ዝነበረ እንተ ደኣ ኣብ ፍዕል ኣምር ትልውጦ እንተ ደሊኻ ነቲ ሓርፊ ዕላ ትድምስሶ ብምሉኡ። ኩሉ ግዜ ማለት እዩ። ኩሉ ግዜ። ሕጂ እቲ ሓርፊ ዕላ ንምንታይ ዕላ ኢሎሞ? መርገጽ የብሉን። ኣብ ገሊኡ ይድምሰስ፣ ኣብ ገሊኡ ይቕየር፣ ከም ነፋሒቶ። ሩል ኣይክተልን እዩ ብዙሕ። ንዑ ኤክሴፕሽን ገይሮምሉ። ሓርፊ ዕላ ድኹም ሓርፍ። ሕጂ ነስያ ወይ ነሳ ነይራ፣ እንሳ ኮይና። ሕጂ መሰለን ነስያ ንበል ወይ ነሳ ንበል። ክንደይ ሓርፍ እዩ ነሳ? ሰለስተ። ሰለስተ። ኣበሎ ዓይን ናቱ? ኣብቲ ሲን። ኣይዋ፣ ኣብ ሲን። ሲን ናቱ ነሳ። እንታይ ነይሩ ሲን ናቱ? መፍቱሕ ልዓይን ድዩ መክሱር? መፍቱሕ፣ ፈትሓ ዘለዎ። ሕጂ ኣትዩ በጋ፣ ኣብቲ ሩል ኣትዩ ማለት እዩ። ኣምር ሱላሲ፣ المفتوح العين أو مكسورة ንለ ሰለስቲኡ ምፅኡ ኣሎ። ሕቶ ኣለኒ። تفضل። ኣብኣ ሰለስተ ኢሉ ኑንን ሲንን ጥራሕ ዘይኮና፣ እንታ ኣሊፍ ነንብባ ዲና ኣብዚ? ኣይነንብባን ኢና። ክንደይ ሓርፍ ኣሎ ምስ በልካናሲ፣ ክልተ ሓርፍ ዘይኮነን፣ ኑኑን ሲንን። ኣይዋ፣ ኑኑን ሲንን። እወ፣ ሕጂ እንድሕር ኣፍታ ፈዓላ ቨርብ ክንወስዳ ተኮይንና ሲ፣ ክልተ ሓርፍ ጥራሕ እዩ ዘለና። ሓቀይ ዶ? እወ፣ ሓቂ። ወይስ እቲ ሓርፊ ዕላ ከነእትዎ ኣለና ማለት እዩ? ኣብቲ ሓርፊ ዕላ ናይ ማዲ ከነእትዎ ኣለና። ነስያ። ነስያ ወይ ነሳ ነይራ፣ ምሽ? ኣይዋ፣ ሶ ካብተን ሓርፊ ዕላ ሲ ወይ ያ ወይ ኣሊፍ ከነእትወላ ኢና ማለት እዩ። ፍትፋዕል ክንገብር ፈዓላ። ያ፣ ፈዓላ፣ ነስያ ወይ ነሳ ነይራ። ወይ መፍቱሕ ልዓይን ወይ መክሱር ልዓይን ነይራ።